سلام كما يتخونو كبرانن تخطاتلتي ارتريان ميديا نيتورك نساعت زي زدالنا يوزينا انه بقدام النت ارست زينام بيت صحفت تقلالي اوديتر ببقوانو زودبهم سلطاناتات ابسراح تصبق وصيت يركبونكم زلو قليتهم حرستوت نوزوبا الشعب زرأتهم ابتصبق درجة كم زلو قليتهم منستر عيون محبرة ودحنتن اب نوزوبا عدقيح نتصقومات سدرابيتات اتايسوم تشاينان روسيان اب مداي صعات زلون زمدنا نمدفع كسرحات سمامعن دبوب كوريا لبدا كورونا فيروس نمكتا وسيناتو تصنعت اقراتات مليسا تطرور مخانا فليتام إيروبا وحبرت موصا بريطانيا بزي نقداو سممع كدالو بريزيدنت كوميشن إيروبا حبيرام بيت صحفت تقلالي أوديتر مسني وشت هاجرن وطأن يسرح مشاركته بمتحببار ببقوانو زودبهم أب ممعبال عامي أوديترات تتوكرو سلطاناتات أبد معند سلاسل زلو سراح تبغوت يركبهم كم زلو تقلالي أوديتر أتو جرز جهر قبر مدهن أبز قبروك على محتت قليتهم بيت صحفت تقلالي أوديتر كلن منغستاو تكالات بمنغست زوهابن جنزب النبرتن بصفوفن كنعنان بزلوون أقباب أبز قبوهم وعلو هزب دمات زقبو أقلقلوت بسلوطنت مركابو زقاطاترن زكتاتلن أكال مخانو زحبرة أتو جرز جهر أب نفس وكف تكال ببقعت زكايد صفوف وشتاو أوديت نخهلو لعول تعار كم زكايد اتزود دب سلطاناتات دما أبز زغانع كم زخانة أبريهم اتوم سلطاناتات بقندو صفتات تحاحزا جنزب النبرتن منغستن مرققات زعلمو مخانم تغيسو دما اتبيت صحفت زسالاسلو سرحات والاكوا ابتزد لدرجان تزي بصحه اقدمو نوح غزي زوسد زنبره نطفتات اوديت اب حصير اوان كعمم اب زكاللو درجه تبصحو كم زلو انصيروم وانا دايركتور اوديت اتو منغس دانيو بوغنو اب تكالات زلو دخامات على لخان مفواس بقعت حدث زمدبو ابالات ممعبال كما ون درجه نبارات ابالات كبن مبال او شت هاجرن وطان سلطاناتات بقصال كم زوهاب بمغلط ኤርትራም ዝገረባብት ሃገራት ክትነጻጸርን ከላ ኣብ ስራሕ ኦዲት ኣብ ዝሓሸን ዝምስገንን ብቕዓት ከም ትርከብ ኣነጺሮም ኣብ ጽሕፈት ጠቕላላ ኦዲተር ዳይሬክተር ምምዕባል ዓቕሚ ሰብ ኣቶ ገብረስላሴ መሓረ ድማ እቲ ንኣባላትን ኣብ መሻርክቲ ትካላት መንግስቲ ዝሰርሑ ሞያውያን ውሽጣዊ ኦዲትን ዝወሃብ ስልጣናታት ኣብ ጽፈት ስራሕ ሩኢ ብልጫታት ስለ ዘለዎ ኣብ መጻውን ብዝለዓለ ከም ዝድፋኣሉ ኣረጋጊጾም ፍልጠት ብስልጣናታት እንተዘይ ማዕቢልካዮ ንቅድሚት ክትስጉም ከቢድዩ ዝበሉ ሰልጠንትን ኣሰልጠንትን በጽሕፈት ጠቕላላ ኦዲተር ዝውድቦም ዘሎ ስልጣናታት ምዘመናዊ ኣገባባት ስራሕ ኦዲት ዘላልን ተመክሮታት ዘቕስምን ስለ ዝኾነ ኣብ ስርሖም ዓባ ኣስተዋጽኦ ይገብር ከም ዘሎ ገሊጾም ጨንፈር ሚኒስትር ዕዮን ማሕበራዊ ድሕነትን ኣብ ንኡዞባ ዓዲ ቀይሕ ስንኩላንን ዘኽተማትን ንዛለ 13 ጽጉማት ስድራቤታት ብጥሪታ ጣይሶም ب21 حدارة بستخايد مدب اتن سدرابيتات نفس وكفن بواقع 10,000 نقفة كم تطايسة حلافيت اتي جنفر ويزريت مدهانيت قرمي حبيرام اتن كم مرجعن بتقيل بقع ابعورن متعنيان زي تطايسة سدرابيتات كاب ممحدارات كبابي انبا قواخوات عد لجي او هنا عدي خانتا مندفران حرة مخانن وكيل إرينا حبيروم ማእከል ጥዕና ጎልጅ እትህቦ አገልግሎት ንምምዕባልን ንምስፋሕን ቀዳምነት ተዋሂቡ ይስራሕ ከም ዘሎ ተገሊጹ حلافتا ማእከል ጥዕና ነርስ ተኸለ ዘወንጌል ኣብ ዝሃቦ ሓበሬታ ምቁጥጣር ተመሓላለፍትን ዘይተመሓላለፍትን ሕማማት ምክትታል ነፍሰ ጾራት ስሩዕ ክታበት ህፃናት ወለንታዊ መርመራን ካልእን አገልግሎታት ከም ዝወሃብ ብምጥቃስ ነዝን ምስፋሕ ዝትግበር መደባት ከም ዘሎ አረድዮም ሚኒስትር ጥዕና ደረጃታ ማእከል ጥዕና ንምዕባይ በብመድረኹ ዝትግበሩ መደባት ከሳላስል ምጽንሑ ብፍላይ ኣብ ብቕዓት ሰብ ሞያ ጥዕና ብዝተወስደ ተበግሶ ኣብ ዘዋን እዚ ብደረጃ ክኢላዊ ዓቕሚ ናብ ደረጃ ኮማዊ ሆስፒታል ዘበረኽ ብቕዓት ተደሊቡ ከም ዘሎ ብምግላጽ ኣብ መዳይ መሳርሒታት እውን ተማሳሳሊ ለውጥ ንምምጻእ እቲ ጻዕሪ ቀጻሊ ምዃኑ አብሪሆም ተማከል ጥዕና ዝተማለየ አገልግሎት ኣብ ትህበሉ ደረጃ ክትበጽሕ ኣብ ዝካየድ ዘሎ ጻዕሪ ተራኮምን መሻርክትን ከዓዝዝ ድማ ኣዘኻኺሩ ኣብ ንዞባ ጎልጅ ኣብ ሓጀርን ጎልጅን ክልተ ማእከላት ጥዕና ኣብ ካልኦት ምምሕዳራት ከባቢ ድማ 7 መደበራት ጥዕና ተዋዲደን አገልግሎት ይህባ ከም ዘለዋ ሰነዳት ምምሕዳርትን ዞባ የመልክቱ
ኣብ ከተማ መንደፈራ ምምሕዳር ከባቢ ዓድባሪ ብዝናብ ተባላሽዩ ንተሽከርከርትን ኣጋርን ኣሻገረ ኮይኑ ዝጸንሐን ሓመድ ጽርግያ ብወፈራት ተጸጊኖም ነቲ ወፈራ ንምዕዋት ነበርቲ ዓቕምታቶም ኣወሃሂዶም ከም ዝተሳተፉ እቲ ዝረኸብናዮ ሓበሬታ የነጽር ኣመሓዳሪት ምምሕዳር ከባቢ ወይዘሮ ትዕግስቲ ኤልያስ ኣብ ዝሃበቶ ሓበሬታ ሎማ ዓመት ብዝነበረ ክራማት መብዛሕትኡ መራኸቢ መስመራት ስለ ዝተበላሸወ ንምጽጋኖ ብውህደት ከም ዝነጥፉ ገሊጻ ኣብ ምምሕዳር ንኡዞባ መንደፈራ ሓላፊ ማሕበራዊ ኣገልግሎት ኣቶ ሰሎሞን ርስቶም ብወገኑ ነበርቲ ምምሕዳር ከባቢ ዓድባሪ ንዝወሰድዎ ተበግሶ ብምሙጋስ እቲ ንኡዞባ ነቲ ጸገም ተገንዚቡ ናይ ማሽነሪ ደገፍ ከም ዝገብረሎም ሓቢሮም ኣህጉራዊ ዜና ቻይናን ሩስያን ኣብ መዳይ ጸዓት ዘለወን ዝምድና ንምድንፋዕ ክሰርሓ ተሰማሚዐን ላዕለዎት ሰብ መዚ ጸዓት ክልቲአን ሃገራት ትማሊ 25 ሕዳር ኣብ ዘካየድዎ ርክብ ኣብ ምህናት ፕሮጀክትታት ጸዓትን ምክያድ ዳህሳስን ብዕቱብ ክስራሕ ምዃኑ ኣፍሊጦም እቶም ሰብ መዚ ብዘይካዚ ሃገራቶም ኣብ ምልዋጥ ቴክኖሎጂ ሓበሬታ ክትሓጋገዛ ዝኽእል ስምምዕ እውን ከም ዝፈርማ ተገሊጹሎም እዚ ናይ ጸዓት ስምምዕ ኩሉ መዳያዊ ዝምድናታት ቻይናን ሩስያን ንቅድሚት ኣብ ምድፋእ እወታዊ ተራ ከም ዝህልዎ እቶም ሰበስልጣን ሓቢሮም ቻይናን ሩስያን ቁጠባውን ዲፕሎማስያውን ዝምድነአን ንምዕባይ ብዕቱብ ክሰርሓ ምጽንሐን ጸብጻባት ይጠቕሱ መንግስቲ ደቡብ ኮርያ ለበዳ ኮሮና ቫይረስ ንምግታእ ወሲንዎ ንዝጸንሐ ማሕበረ ቁጠባዊ እገዳታት መሊሱ ከትርሮ ምዃኑ ኣፍሊጡ እቲ መንግስቲ ነዚ ዝገለጸ ኣብ ዝሓለፈ 24 ሰዓታት ኣብቲ ሃገር 1600 ሓድሽ መልከፍቲ ድሕሪ ምምዝጋብ እዩ እቲ ኣሃዝ ካብ ዝሓለፈ ወርሒ መጋቢት ንድሓር ኣብ ሓደ መዓልቲ ዝተመዝገበ ዝለዓለ ምዃኑ ጸብጻባት ጥዕና እቲ ሃገር የመልክቱ ኣብ ዝእዋን እዚ ኣብ ደቡብ ኮርያ ዝረአ ዘሎ ምልባዕ ኮሮና ቫይረስ ኣብ ኣብያተ ትምህርቲ ኣብያተ ጽሕፈትን ካልእ ህዝቢ ብብዝሒ ዝእከበሉ ቦታታትን ብምዃኑ ሓደገኝነቱ ቀሊል ከም ዘይከውን ክኢላታት ጥዕና እቲ ሃገር የጠንቅቑ እቲ ተርእዮ ኣብ መንግስትን ህዝብን ደቡብ ኮርያ ከቢድ ሸቕሎት ፈጢሩ ከም ዘሎ ዝግለጽ ብደረጃ ዓለም መጠን መልከፍቲ ናይቲ ኣብ ወርሒ ታሕሳስ 2019 ዝተኸስተ ኮሮና ቫይረስ ልዕሊ 60 ሚልዮንን 700,000 ክበጽሕ እንከሎ ሞት ድማ ናብ ልዕሊ 1.4 ሚልዮን ደይብሎ ትማሊ 25 ሕዳር ኣብ ብራዚል ብዘጋጠመ ሓደጋ ምግጫ ኣውቶቡስን ዓባይ ናይ ጽዕነት መኪናን ብውሕዱ 4 ሰባት ከም ዝሞቱ ማዕከናት ዜና ንሰብ መዝታ ሃገር ብምጥቃስ ኣቃሊሐን በቲ ኣብ ከተማ ሳኦ ፓውሎ ዝተኸሰተ ሓደጋ ዛጊት ቁጽሮም ዘይተነጸረ ብኸቢድ ቆሲሎም ምህላዎም ቁጽሪ ምውታን ክዛይድ ከም ዝኽእል ተኣሚቱሎም ጠንቅቲ ሓደጋ ንምንጻር መርመራ ይካየድ ከም ዘሎ ሰበስልጣን መጓዓዝያ ምድሪ ብራዚል ሓቢሮም ኤሮጳዊ ሕብረት ንዘይተርፍ ምዝዛም መስርሕ ምውጻእ ብሪጣንያ ብዘይ ንግዳዊ ስምምዕ ክዳሎ ፕሬዚደንት ኮሚሽን ኤሮጳ ኡርሳን ቮንደር ሌየን ሓቢራ ኣብ መንጎ ክልቲኦም ወገናት ዘሎ ፍልልያት ንምጽባብ ዝካየድ ዘሎ ዲፕሎማስያዊ ጻዕሪ ዛጊት ዝጥቀስ ውጽኢት ከም ዘይተረኽቦ ዝገለጸት ቮንደር ሌየን ተሪፉ ብዘሎ ሓፂር ግዜ ስምምዕ ክኽተም ዘሎ ተኽእሎ ጸቢብ ምዃኑ ኣሚታ ይኹን እምበር ኤሮጳዊ ሕብረት ኣብ ስምምዕ ንምብጻሕ ክሳብ መወዳእታ ክጽዕር ምዃኑ ኣፍሊጡሎ ብሪጣንያ ካብቲ ሕብረት ጠቕሊላ ክትወፅእ ዝተወሰነ ናይ ግዜ ገደብ ዝመጽእ 31 ታሕሳስ ክዛዘም እዩ ቀዳማይ ሚኒስተር ብሪጣንያ ቦሪስ ጆንሰን ሃገሩ ብዘይ ንግዳዊ ስምምዕ ካብ ኤሮጳዊ ሕብረት ክትወፅእ ተኽእሎ ከም ዘሎ ኣቐዲሙ ኣሚቱ ነይሩ እዩ እቲ ንግዳዊ ስምምዕ እንተዘይተኸቲሙ ኣብ ቁጠባ ክልቲኦም ወገናት ዝስዕብ ሃስያ ቀሊል ከም ዘይከውን ክኢላታት የጠንቅቑ ነፈርቲ ውግእ እስራኤል ብ24 ሕዳር ኣብ ሶርያ ኣብ ልዕሊ ዝርከቡ ወታደራዊ ዒላማታት ኢራንን ምንቅስቓስ ሕዝቡላህን ደብዳብ ከም ዘካየዳ ማዕከናት ዜና ሶርያ ኣቃሊሐን በቲ ኣብ ደቡባዊ ሸነኽ ከተማ ደማስቆስ ዝተፈጸመ መጥቃዕቲ ብውሕዱ 8 ወታደራት ከም ተቐትሉን ንዋታዊ ክሳራታት ከም ዝወረደን እቲ ሓበሬታ ብተወሳኺ ኣፍሊጡ ይኹን እምበር ንመንነት ናይቶም ግዳያት ዘነጽር ሓበሬታ ዛጊት የለን ዝሓለፈ ሰሙን ኣብ ተመሳሳሊ ዒላማታት ሱርያ መጥቃዕቲ ኣየር ዘካየደት እስራኤል ብዛዕባ እዚ ሓድሽ ፍጻሜ ዛጊት መግለጺ ኣይሃበትናላ ነፈርቲ ውግእ እስራኤል ብ18 ሕዳር ኣብ ሶርያ ኣብ ልዕሊ ዝርከቡ ወታደራዊ ዒላማታት ሶርያን ኢራንን ብዘካየድኦ ደብዳብ ብውሕዱ 3 ወታደራት ሶርያ ከም ተቐትሉ ከቢድ ንዋታዊ ዕንወት ከም ዝወረደ ይዝከር ሓይሊ ባሕሪ ሩስያ መርከብ ውግእ ኣሜሪካ ማያዊ ግዝኣት ሃገሩ ከም ዝጠሓሰት ብ24 ሕዳር ከሲሱ ነቲ ምስ ማያዊ ግዝኣት ጃፓን ኣብ ዘዳውብ ከባቢ ዝተኻየደ ምንቅስቓስ ተኽታኹ ክብል ዝገለጾ ሓይሊ ባሕሪ ሩስያ ሃገሩ ዕሽሽ ኢላ ከም ዘይተሓልፎ ኣጠንቂቑ
ይኹን እምበር ሓይሊ ባሕሪ ኣሜሪካ መርከብ ሃገሩ ማያዊ ግዝኣት ሩስያ ከም ዘይጠሓሰት ብምጥቃስ ነቲ ክሲ ነጺግዎ ኣሎ እዚ ሓድሽ ወተሃደራዊ ምዕባለታት ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው ከጋድዶ ከም ዝኽእል ተንተንቲ ይምቱ ሩስያ ነፈርቲ ውጋ ኣሜሪካ ንክላ ኣየራ ብተደጋጋሚ ከም ዝጥሕሳ ክትከስስ ምጽንሓ ጸብጻባት ይጠቕሱ ኣህጉራውያን ለገስቲ ንኣፍጋኒስታን 12 ቢልዮን ዶላር ሰብኣዊ ደገፍ ክገብራ ተመባጺዐን እዚ ኣብ ውሽጢ 4 ዓመታት ዝወሃብ ደገፍ መንግስቲ ኣፍጋኒስታን ቅልውላው ሃገሩ ብሰላም ንምዕራፍ ይካየድ ንዘሎ ዲፕሎማስያዊ ጻዕሪ ንምውሓስ ክሰርሕ ቅድመ ኩነት ዘለዎ እዩ ይኹን እምበር እቲ መብጽዓ ምስቲ ኣብ ኣፍጋኒስታን ተፈጢሩ ዘሎ ማሕበረ ቁጠባዊ ቅልውላው ክነጻጸር እንከሎ ዝጥቀስ ፍታሕ ከምጽእ ከም ዘይክእል ምስቲ ኩነታት ቅርበት ዘለዎም ወገናት ይጠቕሱ ኣብ ኣፍጋኒስታን ኣብ 2001 ድሕሪ ዝተገብረ ግዳማውን ወታደራዊ ምትእትታው ብዝተፈጥረ ጸጥታዊ ቅልውላው ሚልዮናት ዜጋታት ተጸበይቲ ረድኤት ኮይኖም ምህላዎም ጸብጻባት ይሕብሩ ነቲ ቅልውላው ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕርታት ኣተባባዒ ከም ዘይኮነ ናይ ቀረባት ዓዘብቲ ይገልጹ ብኻልእ ወገን ብ24 ሕዳር ኣብ ማእከላይ ሸነኽቲ ሃገር ብዝተኻየደ መጥቃዕቲ ቦምባ ብውሕዱ 14 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ በቲ ፍጻሜ 45 ካልኦት ከም ዝቆሰሉ ዝሓበሩ ሰብ መዛ ኣፍጋኒስታን ሓላፍነት ዝወሰደሉ ኣካል ከም ዘየለ ኣፍሊጦም